ከይተዳኸመ፣ ከይፋሕተረ፣ ከይተቓለሰ፣ ከይመከተ፣ ሓደ የለን ዝተዓወተ። ስለዚ ንስራሕ፣ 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 ስራሕ ክብረት እዩ፣ ንስራሕ። ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ኣዝያ ኣገዳሲት ኣርእስቲ ንኹልና ኣብ ጉዕዞ ህይወትና ክትጠቕመና ትኽእል፣ ብዘየገድስ ኣበይ ንነብር ኣለና፣ ብዛዕባ እቲ ንነብረሉ ዘለና ዓዲ ከመይ ከም ዝመስል፣ ሕጉሳት ሰባት ኣብዛ ዓለም ኣበይ እዮም ዝነብሩ? ኣየኖት ሃገራት እየን? ዜጋታት ናይ ኣየኖት ሃገራት እዮም ዝለዓለ ሓጎስ ዘለዎም? ኣብ ሃብታማት ሃገራት ዝነብሩ ድዮም? ኣብ ድኻታት ሃገራት? ኣብ ኤውሮጳ ድዩ ኣብ ኣሜሪካ? ንኹለን ሃገራት ናይ ዓለም፣ ን150 ሃገራት ናይ ዓለም ዘጣመረ ጸብጻብ፣ ሓደ ሪፖርት ክንርኢ ኢና። ብመንጽሩ ድማ ስቕ ኢልካ ሓጎስ ድርብይ ኣቢሎም ነቲ ዘረባ ዝህቡና ዘይኮነስ፣ ብሓበሬታ፣ ብዳታ ዝተሰነየ ሪፖርት እውን እዩ ክኸውን። እዚ ሓበሬታ እዚ ሓደ እቲ ቁጠባዊ ክፋል ናቱ ካብ ክረዲት ስዊስ ዝበሃል ባንክ ወይ ኢንስቲትዩሽን ዝመፀ ሓበሬታ እዩ። እቲ ሃፒነስ ስኮር ካብ ካልእ ኢንስቲትዩሽን፣ ከምኡ እውን ሰለስተ ዓይነት ክንሪኦም ኢና ፅንሕ ኢልና፣ ካብ ዝተፈላለዩ ማዕከናት ዝመፀ ቨሪ ኣገዳሲ ሓበሬታ እዩ። ኣየኖት ሃገራት እዮም፣ ኣበይ ንነብር ዘለና ኢና ዝበለፀ ሓጎስ ዘለና፣ ወይ ከዓ ሃገር ክንቅይር ንሓስብ እንተለና ዝያዳ ሓጎስ ኣበይ እዩ ቦትኡ ኢና ክንርኢ። ኣገረምቲ ኤክሰፕሽንስ ወይ ከዓ ፍሉያት ነገራት ድማ ክርእዮም። ሃብቲ ድዩ ዘሐጉስ? ሃገራት መጠን ሃብታማት ዝኾና ስትረስ እናበዝሐን ድዩ ዝኸይድ፣ ወላ ሓጎስ እናበዝሐን ድዩ ዝኸይድ? ሃብትን ሓጎስን ከ እንታይ ዝምድና ኣለዎ? ክንርኢ ኢና። So it's going to be very important። ካብ መጀመርያ ነታ ቪድዮ ላይክ፣ ነታ ላይክ ባተን ህረምዋ፣ ናብ ካልኦት ምእንታን ክትባጻሕ። ክሳብ መወዳእታ ድማ ተኸታተልዋ። ስክሪን ሼር ገይረ ሓደ ብሓደ እናራናዮ ክንከይድ ኢና። ሰናይ ምክትታል ይግበረልና። ቨሪ ኣገራሚት እያ። ትነብሩላ ዓዲ ኣብ መበል ክንደይ ደረጃ ከም ዘላ ድማ ክንርኢ ኢና። ከምኡ እውን ዘይምዕሩይነት ብደረጃ ዓለም እንታይ ይመስል ክንርኢ ክንጅምር ኢና። ሰናይ ምክትታል ይኹነልና። Let's go። እምበኣር ከምዚ ትርእይዎ ዘለኹም ኣብዚ ሓደ global look at wealth and happiness። መቸም ሓጎስ ዝበሃል መብዛሕትኦም ሊቃውንቲ ናይ ዓለምና ንዘበናት ዘጽንዕዎን ዝኽተልዎን ካበይ ዝመጽእ ሓጎስ፣ እንታይ እዩ ሕጉስ ዝገብረካ? ምኽንያቱ ኩሉ ሰብ ሕጉስ ክኸውን ስለ ዝደሊ። ኣብዚ ቻርት እዚ ትርእይዎ ዘለኹም፣ ሕጂ መጀመርያ ነቲ ቻርት ክገልጸልኩም ክፍትን እየ፣ ዝያዳ ንኽረኣየልኩም ቁሩብ ስክሪን ናተይ ክኣልየ ድሓር ከነብል ማለት እዩ። So ከምዚ ትርእይዎ ዘለኹም ሕጂ እዚ እቲ መጀመርያ በዚ ወገን እዚ እንታይ ትርእዩ ኣለኹም? ሃፒነስ ስኮር ካብ 2 ክሳብ 8፣ 8 ዝለዓለ ደረጃ ናይ ሓጎስ መዐቀኒ ገይሮም ኣለዉ። ናብዚ ገጽና ክንከይድ ከለና ኸ ሃብቲ፣ so ኢንካም ናይተን ሃገራት ንርኢ ኣለና። So እንታይ ንርኢ ኣለና? 500,000፣ 5,000፣ 10,000፣ 50,000፣ 100,000 ዓመታዊ እቶት ኦን ኣቨሬጅ ናይቶም ህዝቢ፣ ሃብቲ ናይቲ ህዝቢ ኢና ንርኢ ዘለና። So ኣብዚ ነገር በዚ ወገን እዚ ዘለዋ፣ ኣብዚኣ ደረጃ እዚኣ ዘለዋ ድኻታትን ዘይሕጉሳትን ኢሎም ኣለዎም። ከምኡ ድማ ኣብ ዝለዓለዋይ ጫፍ ዘለዉ ድማ rich and happy ዝብል ቅጽል ተዋሂብዎም ኣሎ። So ንዝተፈላለየ ሃገራት ኣብዚ ማዕከን እዚ ኣቲና ክንርእየን ክንጅምር ኢና። ብመጀመርያ ብታሕቲ ክንጅምር፣ ውሑድ ኣታዊ ዘለዎም ዘይሕጉሳትን ሃገራት መን ኣለዉ? ሃይቲ፣ ለሴቶ፣ ከምኡውን ሴራሊዮን ዝበሃላ። ኣብዚኣ ቅድም ከብርሃ ዝደሊ፣ ገለ ገለ ሃገራት ኣይጥቀሳን እየን፣ ምኽንያቱ ሓበሬታ ናተን ክረኽብዎ ስለ ዘይክሉ። እዚ ሓበሬታ እዚ ናይ 150 ሃገራት ሓበሬታ ዝሓዘ እዩ። ንእግረ መንገድና ርኢ ከነብሎ ቅድሚ ምኻድና፣ ከም ዝብልዎ ዘሎ ካብ 150 ሃገራት ዝመፀ ሓበሬታ እዩ። ዝያዳ ንሓጎስ ክገልፁ ከለዉ እቶም ሊቃውንቲ ኣርባዕተ ነጥብታት ኣገደስቲ እዮም ንሓጎስ ይብሉ። ፋሚሊ፣ ፍቕሪ፣ ፐርፐስ ወይ ከዓ ዕላማ ናትካ፣ ከምኡውን ዌልት። እዞም ሰለስተ ቀዳሞት ፋሚልኻን ፍቕርን ዕላማ ናይ ሰብን ንምዕቃንን ሜዠር ክትገብሮ ወይ ከዓ ክትዕቅኖ ከቢድ ስለ ዝኾነ፣ በዛ ራብዐይቲ ነጥቢ ጥራይ ገንዘብ ንኽትዕቅኖ ቀሊል ስለ ዝኾነ፣ መጠን ሃብቲ ናይ ዜጋታትን ናይ ሃገራትን ምስ ሓጎስ እንታይ ርክብ ኣለዎ ዝብል መጽናዕቲ ወሲዶም እዮም ርእዮም። ስለዚ ክንምለስ ኢና ኣብቲ ሪፖርት ናትና። So ኣብ ታሕተዋይ ክፋል እንታይ ርኢና ኢልና? እዚአን ትሑት ኣታዊ ዘለወን ድኻታትን። ንላዕሊ ገጽና ትሑት ኣታዊ ከለወን ደሓን ዝኾነ ሓጎስ ዘለወን ኣብ መንጎ 4ን 6ን ዘለወን ረእይወን። ኣብዚ ጫድ ኣላ፣ ቶጎ ኣላ፣ ዲሞክራቲክ ሪፓብሊክ ኮንጎ፣ ከምኡውን ሞዛምቢክ። ሞዛምቢክ ረእይዋ፣ ኣታዊ ናታ ብዙሕ ኣይኮነን። ሓጎስ ናታ ግን ኣብ ላዕለዋይ ደረጃ ምስ ገለ ካብተን ሃብታማት ሃገራት እውን ክንሪኣ ኢና። ኣብ ኔክስት ብራኬት ክንኣቱ ከለና ኣብ መንጎ 500ን 1000ን ኣታዊ ዘለዎም ግን ሓጎስ ናቶም ታሕቲ ዘለዉ ኣፍጋኒስታን ኣላ። ኣብዚ ብትኽክል ብሰንኪ እቲ ዋሕዲ ናይ ሰላም ኣፍጋኒስታን ኣብ ታሕተዋይ ደረጃ ትርከብ ማለት እዩ። ስለዚ give me one second ኣብዚ። ኦኬ፣ ሶ ከምዚ ንሪኦ ዘለና ኣፍጋኒስታን ኣብ ታሕቲ፣ ንላዕሊ ክንከይድ ከለና ማላውን ዛምቢያን ኣለዋ። ናብዚ ገጽና ክንከይድ ከለና ማዳጋስካር፣ ሃገራት ኣፍሪቃ፣ እዚ ግረይ ኣብዚ ንሪኦ ኣለና ኣፍሪቃ ማለት እዩ። መብዛሕተን እዘን ግረይ ኣብ ዘለዋ ኣፍሪቃውያን ኣለዋ። ሶ ኣብዚ ማዳጋስካር፣ ኡጋንዳ፣ ኡጋንዳ እውን ኣብዚ ኣላ፣ ቡርኪና ፋሶ፣ ኮንጎ፣ ከምኡ እውን ካሜሩን፣ ጋምቢያ፣ እዚኣተን ከዓ ኣብዚ ንርእየን ኣለና ማለት እዩ። እዚኣተን ኣብ መንጎ 5ን 1000ን ናተን ስኮር ከዓ ናይ ገሊአን በዓል ንኣብነት በዓል ጋምቢያ ሲ ከባቢ 5 ነጥቢ ገለመለ በፂሑ ኣሎ እቲ ስኮር ናይ ሓጎሰን። ንላዕሊ ገፁ እቲ ሓጎስ ዝለዓለ እዩ። ስለዚ ኣብዚ ኣብ ሳልሳይ ብራኬት ኣብ መንጎ 1000ን 5000ን ዘለዋ ኣታዊታት ክንርኢ ኢና። ሶ ኣብዚ ኣገሪሙኒ ዘሎ ሩዋንዳ፣ ኣነስ ላዕሊ ይፅበያ ነይረ። ሩዋንዳ ኣብዚ ኣላ። ሶ ኣብዚ ሩዋንዳ፣ ሳውት ሱዳን፣ ቦትስዋና፣ ታንዛኒያ፣ ኢንድያ እውን ኣብዚ ኣላ፣ ህንዲ እውን ኣብዚ ኣላ። ሶ ብሓፈሻ ህንዲ ዓብ ሃገርን ብዙሕ ህዝብን ስለ ዘለዎ። ሶ ንላዕሊ ገዝና ክንከይድ ከለና ኢትዮጵያ እውን ኣብዚ ንረኽባ ኣለና ማለት እዩ። ሶ ኢትዮጵያ ኣላ ኣብዚ፣ ማይማር፣ ናይጄርያ ኣብዚ ኣላ። ስለዚ ኣታዊ ናቶም ኣብዚ ኮይኑ ሓጎስ ድማ ደሓን ዝኾነ ዘለዎ ሃገራት እየን ማለት እዩ። ጊኒ ኣብዚ ፀግዒ፣ ጋና ኣብዚ ኣላ፣ ፓኪስታን ኣብዚ መይማር፣ ፓኪስታን ቀያሕቲ ማለት ሃገራት ኤስያ ማለት እዩ። ከምኡ እውን ዩክሬን ኣብዚ ትርከብ፣ ኔፓል፣ ባንግላደሽ። ንላዕሊ ገፅና ክንከይድ ከለና ኣርጀንቲንያ ንረክብ። ኣታዊታትን ብዙሕ ዘይኮነ ግን ኣብ ዝለዓለ ደረጃ ናይ ሓጎስ ላቲን ኣሜሪካ ፅንሕ ኢልና ንሪኦ ኢና። ረእይወን ኣብ ላዕለዋይ ደረጃ ናይ ሓጎስ ብራዚል፣ ኒክራጓ፣ ኮሎምቢያ፣ ከምታት ትርኢ። ሶ ሪሊ ራሻ እውን ኣብዚ ከባቢ ኣብዚ ኣብ ኔክስት ብራኬት እያ ዘላ። ሶ ኣብዚ ብዙሓት ሃገራት ከም በዓል ኬንያ ሃገራት ኣፍሪቃ ኣብዚ ንርኢ፣ ናይ ላቲን ኣሜሪካ ግን ዋላ ኣታዊታተን ከማን ከሎ ኣብ ዝለዓለ ደረጃ ናይ ሓጎስ ንርእየን ማለት እዩ። ኦኬ፣ ዋን ሰከንድ። ነዛ ቪድዮ ትርኢ ዘለኻ፣ ነዛ ቪድዮ ትርኢ ዘለኹም ክትዓብዩ፣ ክትልወጡ፣ ናብ ዝለዓለ ደረጃ ክትከዱ ከም ትደልዩ ይርድኣኒ ኣሎ። ዳትስ ዋይ ነዚ ትርእዩ ዘለኹም። እምበኣር ናብቲ ጉዕዞ ናብቲ ዝለዓለ ደረጃ ንምዕባይ እቲ ዝበለጸ ናብ ዝለዓለ ደረጃ ክሕግዘኩም ዝኽእል እንተሎ ድማ ውልቃዊ ክላሳተይ እዩ። እሱ ድማ ናብ ስቶክ ማርኬት ብቁጠባ ንኽትዓብዩ፣ ናብ ቢዝነስ ክትኣትዉ ተደሊኹም ኦንላይን ቢዝነስ፣ ከምኡ እውን ኣብዚ እዋን እዚ ዘድልየኩም ክእለታት ናይ ኮምፒውተር፣ ናይ ቋንቋ፣ ከምኡ እውን ናይ ኤዲቲንግ ክትመሃሩ ተደሊኹም ብዙሕ ኮርሳት ኣለና። ኣብዚ እዋን እዚ ድማ ዲስካውንት ጌርና ስለ ዘለና ንኽትጥቀሙሉ ብትሕትና ይዕድመኩም። እምበኣር ከምዚ ንሪኦ ዘለና ኣብ ሳልሳይ ብራኬት ክንኣቱ ከለና ካብ 5000 ክሳብ 10,000 ዘለዋ ኢጅፕት፣ ካብ ኣፍሪቃ ቱኒዝያ ንርኢ። ኣብዚ ድማ ኦኬ፣ ተርኪ፣ ኢራቅ ገለመለ እናበልና ንኸይድ ማለት እዩ። ሶ ብሓፈሻ ኣብዚ ንርኢ ኣለና ብዙሓት ሃገራት በዓል ራሽያ፣ ማሌዥያ፣ ታይላንድ፣ ንላዕሊ ገዝና ክንከይድ ከለና ሃገራት ኤስያ ብዙሓት ኣለዋ ኣብዚ ማለት እዩ። ቬኔዙዌላ ከምኡ እውን ንርኢ ኣለና ማለት እዩ። ኣብቲ ሕጂ ናብዚ ኣብ መንጎ 10,000ን 50,000ን ዓመታዊ ኢንካም ዘለወን ሃገራት ኣብ ታሕቲ ሌበኖን ሃብታም ሃገር እዩ ነይሩ፣ ብሰንኪ ናይ ፖለቲካዊ ቅልውላው ኣብዚ ኣሎ። ጆርዳን ንርኢ ኣለና ኣብዚ ታሕቲ ማለት እዩ። ኣብ ታሕቲ ኣብዚ ፅገ ኢሎም በዓል ስሪላንካን ቱርክን ኣብዚ ኔዋይ ብራኬት ማለት እዩ። ኣልባንያ፣ ቻይና ኣብዚ ንረኽባ፣ ሞንቴኔግሮ፣ ከምኡ ከምኡ እናበልና ገለገለ ሜክሲኮ፣ ክሮኤሽያ፣ ገለ ካብዘን ምብራቕ ኤውሮጳ ድማ UAE፣ በዓል ዱባይ ማለት እዩ፣ ስዑዲ ዓረብ፣ ገለ መለ። ሶ ኣብዚ እንታይ ትርእዩ ኣለኹም? ዋላ ገለገለ ሃገራት ሲ ንኣብነት ኣብዚ ዘለዋ ሃገራት ሓጎስ ናተን ዋላ ትሑት ደረጃ ኢንካም ከለወን ልዕሊ እዚአን ሃገራት ላዕሊ ኢንካም ዘለወን በዓል ኣርጀንቲና፣ በዓል ብራዚል ደረጃ ናይ ሓጎሰን ኣዝዩ ይዓቢ ካብ በዓል ናይ ቻይና ዋላ እኳ ኣታዊ ናተን ዝተሓተ እንተመሰለ። ስለዚ ሓደ ሓደ ግዜ ድማ ኣገራሚ ነገር ይረአ ማለት እዩ። ብምቕፃል ኣብ መንጎ 50ን 100,000ን ተኣቲና ሕጂ ኣብተን ዝለዓለ ደረጃ ናይ ሓጎስ ኢና ንመፅእ ዘለና። ኣብዚ ገፅና እንተኸይድና በዓል ግሪክ ኣለዋ ኣብ ታሕተዋይ ደረጃ ናይ ሓጎስ ክሳብ 6 እሞ ድሕሪኡ ድማ በዓል ቀጠር ኣብዚ ኣብ ቀጠር ኣላ፣ ሲንጋፖር፣ ታይዋን፣ እተን ኣዝየን ምዕቡላት ሃገራት ናይ ኤስያ ድማ ኣብዚ ኣለዋ። ከምኡ እናገፅና ጀርመን ትመፅእ ኣላ። ኣብዚ ንላዕሊ ገፅና ኤውሮጳ ኣብቲ ዝለዓለ ደረጃ ናይ ሓጎስ እስራኤል፣ ስዊድን እናበልና ፊንላንድ ኣብ ዝለዓለ፣ ቀዳማይ ደረጃ ፊንላንድ እቲ ዝለዓለ ጽንሕ ኢልና ክንሪኦ ኢና። ወላ እኳ ኣታዊት ናተ ካብአን ዝህብትም ሃገራት ኣለዋ፣ ብደረጃ ሓጎስ ግን ትርእይዎ ኣለኹም ዝለዓለ ኣብ ፊንላንድ ንሪኦ ኣለና። ወላ በዓል ስዊድን እውን ኣብ ዝለዓለ ደረጃ። ናይ መወዳእታ ልዕሊ 100,000 ኣታዊ ዘለዎን ወይ ከዓ ሃብቲ ዘለዎም ሃገራት ተሪና መብዛሕተን ዳርጋ ብጀካ ሆንግ ኮንግ ኩለን ካብ ሽዱሽተ ንላዕሊ፣ ጃፓን እውን ማለት እዩ፣ ንላዕሊ ሓጎስ ኣለወን ንርኢ። ናይ ሆንግ ኮንግ ናይ ኮቪድን ከምኡ ድማ እቲ ዝተፈላለየ ፕሮቴስትን ናዕብን ዝግበር ንሱ ይጸልይዎ ይብሉ። ኣብዚ ሃገራት ተሪና ድማ ብዙሓት ሃገራት ናይ ኤውሮጳ፣ ጥልያን፣ ፈረንሳ፣ ቤልጅም፣ ዩኬ፣ ከምኡውን ኣውስትሬልያ። ናብዚ ገጽና ክንከይድ ከለና መራ ሃብታማት ማለት በዓል ኣውስትሬልያ፣ ናብዚ ንኸይድ ኣለና ኒውዚላንድ፣ ካናዳ፣ ኖርወይ፣ ስዊዘርላንድ፣ ዴንማርክ ከምኡውን። ኣብ ሓጎስ ተመጺና ብኢንካም ብሃብቲ ዜን ይህብትማ፣ ብሓጎስ ግን ፊንላንድ ከምኡውን ስዊድን እውን ኣብቲ ዝለዓለ ደረጃ ንሪኢ ኣለና፣ ዋላ እኳ ብኢንካም ካባ ዝህብትማ ሃገራት ተለዉ ማለት እዩ። እዚ ከምዚ ኢሉ ከሎ ሕጂ ብሊስታ ክንሪኦ ክንፍትን ኢና። ምኽንያቱ እተን ዝበለጸ ሓጎስ ዘለወን ሃገራት ከም ዝበልናየን ዝለዓለት ፊንላንድ እያ ቀዳመይቲ ዘላ ካብ ሸሞንተ፣ 7.8 ራንክ። ዋላ እኳ እቲ ኣታዊ ናታ ካብኣ ዝለዓለ ዝህብትማ ሃገራት ተለዋ፣ ኢንካም ወይ ከዓ ዌልት ሃብቲ ዘለወን እንተረኣና እቲ ናይ ሓጎሰን ደረጃ ግን ሳምሃው፣ one second፣ እዚ I'm gonna come. All right. Okay. እምበኣር ዋላ እኳ እቲ ሓጎስ፣ ዋላ እቲ ኢንካም ተረኣና ኣብዚ፣ እቲ ሃብቲ ግን ኣብ ሓጎስ ግን ኣብ ፊንላንድ ንሪኦ ኣለና። ዴንማርክ መበል ካልኣይ፣ ዋላ እኳ ዳብል ዕፅፊ ናይ ፊንላንድ ሃብቲ እንተለዎም፣ ከም ንሪኦ ዘለና፣ ንርኢ ኣለና። ከምኡውን ኣይስላንድ፣ ከምኡውን ስዊዘርላንድ፣ እስራኤል መበል ሓምሻይ፣ ስዊድን መበል ሻድሻይ፣ ኖርወይ መበል ሻብዓይ፣ ከምኡ እናበላ፣ ኔዘርላንድስ፣ እዞም ቶፕ 10 እየን። ትሽዓተ ላክሰምበርግ፣ ኦስትሪያ መበል 10፣ እዚአን ቶፕ 10 ኣለዋ። The next 10 ክንርኢ እንተኮይና ድማ ኒውዚላንድ፣ ጥቃ ጥቃ እየን ከማን እቲ ራንክ ናተን ተሪኹሞ። ጀርመኒ መበል 13፣ ኣሜሪካ 14፣ ኣየርላንድ እናበልና፣ ካናዳ እናበለ ይኸይድ ራንክ ማለት እዩ። ሕጂ ንድሕሪት ምልስ ኢልና እንታይ ክንርኢ ንኽእል? ሓጎስ ዘይብለን ከ ዝተሓተ ሓጎስ ዘለወን ሃገራት ተሪና ኸ ኣፍጋኒስታን ቀዳመይቲ ዘይሕጉስቲ፣ ዘይሕጉሳት ኣብ ኣፍጋኒስታን፣ ድሕሪኡ ሳውት ሱዳን፣ ሌባኖን፣ ሩዋንዳ። ናይ ሩዋንዳ ግን ገሪምኒ ኣሎ። ኣነ I'm surprised እቲ ዴታ ሩዋንዳ ሲ ስለምንታይ ከም ምዃን ክኢሉ፣ I'm not surprised። ቦትስዋና፣ ለሴቶ፣ ሃይቲ ከምኡ እናበለ ይኸይድ ማለት እዩ። ታንዛንያ፣ ኢንድያ እውን ኣብዚ ኣብተን ቶፕ 10 ብታሕቲ ዘይሕጉሳት ሃገራት ንሪያ። ካልኣይቲ ኣገዳሲት ነጥቢ ክንሪኣ ደልየ ዘለኹ ኣነ ኣብዚ ሕጂ እንታይ ኢሉ፣ ላቲን ኣሜሪካ ዋላ እኳ ትሑት ኣታዊ እንተለወን ኣብ ደረጃ ሓጎስ ናተን ግን ኣብ ላዕለዋይ ደረጃ ክርከባ ከለዋ፣ በንጻሩ ሃብቲ ዘለወን ግን ሓጎስ ዘይብለን ሚድል ኢስት ድማ እቲ ፖለቲካዊ ዘይርግኡነት ከም ዝጸለወን ይነግር። ናይ ሆንግ ኮንግ እውን ጠቒስናዮ ጸኒሕና። ኢንኢኳሊቲ፣ እዚ ኸኣ ኣብ መንጎ ድኻታትን ኣብ መንጎ ሃብታማትን ዘሎ ጋፕ ክዓቢ ከሎ ንሓጎስ ናይቲ ሃገር ብኸመይ ይጸልዎ ክንርኢ ኢና። ሕጂ ነዚ እንታይ ገይሮም ኣለዉ? ካብዚ ንላዕሊ ገጽና እቲ ሃፒነስ ስኮር ካብ 2 ክሳብ 8 ኣሎ። በዚ ኸኣ መጠን ናብዚ ዝኸድካ እታ ሃገር ድማ ኣብ መንጎ ድኻታትን ሃብታማትን ዓቢ ጋፕ ኣለዋ ማለት እዩ። So እተን ኣብዚ እንተሪና እተን ዝለዓለ ሓጎስ ዘለወን ረይወን እቲ ጋፕ ናተን ከዓ ጸቢብ እዩ። በዓል ፊንላንድ ንኣብነት፣ ዴንማርክ፣ ኣየርላንድ፣ ኖርወይ፣ ቤልጅም፣ ቼክ ሪፓብሊክ ገለመለ እንተሪና ረይወን እቲ ጋፕ ጸቢብ እዩ። በንጻሩ ንበዓል ስዊስ ረይዎ እቲ ጋፕ ኣብዚኣቶም ፊንላንድ ዝለዓለ ገይርዋ ዘሎ እቲ ጋፕ ከማን ኣብ መንጎ ዘለዎምን ዘይብሎምን ዝጸበበ እዩ። ኣብ በዓል ስዊዘርላንድ ግን ካብ ናብኡ ይዓቢ እቲ ጋፕ፣ ግን ስቲል ጽቡቕ ማኔጅ ስለ ዝገብርዎ ኣብ ዝለዓለ ደረጃ ንሪኦም ኣለና ማለት እዩ። So እቲ ጋፕ ዘለዎን ኣሜሪካ፣ I'm very surprised ኣበይ ቦታ ትህሉ ትኸውን ኣብዚ። So USA ረይዋ exactly እቲ ጋፕ ኣብ መንጎ ዘለዎምን ዘይብሎምን ዝለዓለ ስለ ዝኾነ ኣሜሪካ ኣብቲ ኔው ደረጃ ያላ፣ ወላ ኣብ ሓጎስ እንተለዎም ግን ብሓፈሻ ካብተን ምዕቡላት ሃገራት ኣዝያ ርሒቓ ትርከብ ማለት እዩ። ኣብ መንጎ ዘለዎምን ዘይብሎምን ጋፕ ዝለዓለ ስለ ዝኾነ፣ ኣብ መንጎ ዘለዎምን ዘይብሎምን ዝለዓለ ጋፕ ዘለወን ሃገራት ከመን እየን እንተኢልና፣ ሳውት ኣፍሪካ ኣብ ዝተሓተ ሓጎስ ዘለዎም ቦትስዋና ይብል ኣሎ። So ኣብዚ እውን ረዩ እዚ ታሕተዋይ፣ ናብዚ ገጽና ክንከይድ ከለና እቲ ድኻታትን ሃብታማትን ዓቢ ጋፕ ኣለዎም። ከምኡ ድማ እቲ ናይ ሓጎስ ስኮር ናቶም ከዓ ዝተሓተ ክኸውን ከሎ ኣብዚ ንርኢ ኣለና። ሳውት ኣፍሪካ፣ ኮሎምቢያ እውን ንርኢ ኣለና ኣብዚ ማለት። ስለዚ ዋላ በዓል ብራዚል፣ ሜክሲኮ፣ ቺሌ፣ ኮስታሪካ ጋፕ ዓቢ ኣለዎን ኣብዚ እውን ንርኢ ኣለና። ብሓፈሻ በዓል ስዑድ ዓረብ እውን ኣብዚታት ክህልዋ ይፅበየን፣ ምክንያቱ ጋፕ ስለ ዘለዋ። ኢትዮጵያ ንሪኦ ኣለና ጋፕ ኣሎ፣ ከምኡ ድማ እቲ ስኮር ናቶም ካብ ደሓን ይመስል። So ብሓፈሻ እዚ ክመስል ከሎ እተን ኣብ መወዳእታ እንታይ ክንርኢ ንኽእል? ዝለዓለ ኣብ መንጎ ሃብታማትን ድኻታትን ዝለዓለ ጋፕ ዘለወን ሃገራት ሳውት ኣፍሪካ ቀዳመይቲ፣ ናሚብያ፣ ኩለን ሃገራት ኣፍሪቃ ረእይወን ብጀካ ኮሎምቢያ። ስለዚ ሃገራት ኣፍሪቃ ዓብዪ ጋፕ ኣብ መንጎ ዘለዎም ዘይብሎምን ኣለወን ማለት እዩ። እተን ዝነኣሰ ጋፕ ዘለወን ከዓ እንተሪና ሃገራት ኤውሮጳ፣ እተን ሃብታማት ዘይኮና ከማን እተን ደሓን ዝኾና ከም በዓል ስሎቫኪያ፣ ቤላሩስ፣ ስሎቬንያ፣ ኣርሜንያ፣ ቼክ ሪፓብሊክ ከም እናበለ ይቕፅል እቲ ነጥቢ ማለት እዩ። ኣብ መወዳእታ ክንሪኦ ንደሊ ኣብዚ እቲ ሓበሬታ ካበይ ከም ዝመፅእ ካብ ክረዲት ስዊስ ግሎባል ዌልት ዳታ ቡክ ከምኡ እውን ወርልድ ሃፒነስ ሪፖርት 2022 ከም ዝመፀ ይሕብረና ማለት እዩ። እቲ ሓበሬታ ፈሊጥና ክንከይድ ስለ ዝደለኹም። So ከምዚ ንሪኦ ዘለና እዚ ሓበሬታ እዚ ኣበይ ንነብር ሓጎስ፣ ገንዘብ ንሓጎስ ተራ ከም ዘለዎ፣ መጠን ሃገራት ዝሃብተማ መጠኑ ድማ ኣብ መንጎ ሃብታማትን ድኻታትን ፅቡቅ ገይረን ማነጅ መጠን ዝገበርኦ፣ በንፃሩ እንታይ ንርኢ ዘለና? እተን ብዙሕ ታክስ ዘኽፍላ ሃገራት ነቲ ታክስ ድማ ናብ ህዝቢ ዘውዕሎ ዝበለፀ ሓጎስ ከም ዘለዎ፣ ንኣብነት ዴንማርክ፣ ከምኡ እውን ፊንላንድ፣ ከምኡ እውን ስዊድን፣ እዚኣቶም ዓቢ ታክስስ ኣለዎም። ነቲ ገንዘብ ድማ ፅቡቅ ገይረን የመሓድሮም። ኩሉ ዓቢ ታክስ ዘለዎም ግን ፅቡቃት ማለት ኣይኮነን። ካብ ኣንፃሩ ስዊትዘርላንድ ትሕት ዝበለ ታክስ ከለዎም ግን ፅቡቅ ምሕደራ ስለ ዘለዎም ኣብቲ ዝለዓለ ደረጃ ከዓ ንርኢ ማለት እዩ። ስለዚ ኣበይ ዓዲ ኣለኹም? ምናልባት ብግልና ከይትንክፈና ክእል እዩ። ኣብ ስዊድን ስለ ዘለካ ፍሉይ ሓጎስ ክህልወካ ወይ ኣብ ስዊስ ስለ ዘለካ ፍሉይ ሓጎስ ከይህልወካ ይኽእል እዩ። ጀነራል እዩ ግን እዚ ኣቨሬጅ ወሲዶም እዮም ነቲ ህዝቢ ብሓበሬታ ካብ ዝተፈላለዩ ዜጋታት ዝመፀ እዩ። ነፍሲ ወከፍ ዝውክል ማለት ኣይኮነን። እምበኣር እዛ ኣርእስቲ እዚኣ ኣይ ሆፕ ፈቲኹማ ክትኮኑ። እንተፈቲኹማ ነታ ቪድዮ ላይክ ኣብዋ፣ ናብ ካልኦት ድማ ኣመሓላልፍዋ። ኣብ ካልእ ኣርእስቲ ኣብ ሓፂር እዋን ክሳብ ንራኸብ ደሓን ኩኑ ብለኩም። ፀፅቡቑ። ቻው።